ንሓሙስ 27 ጥሪ ቀዳማይ ትሕዝቶ ዕለታዊ ዜና ስፖርት ሒዝና ተመሊስናኩም ኣለና። ምክትታልኩም ንዕድም ኣሜሪካዊ ኣጥቃዒ ቸልሲ ክርስቲያን ፑሉሲክ ንሮሜሉ ሉካኩ ስዒቡ ሕጉስ ከም ዘየለ ኣፉ ዝኸፈተ ተጻዋታይ ዛ ለንደናዊት ክለብ ኮይኖም ኩሉ ግዜ ኣብቲ ዝመርፆ ቦታ ተፃዊት ኣይፈልጥን ክብል ኣሰልጣኒ ቶማስ ቱሸል ይባኽኖ ከም ዘሎ ዘረድእ መግለጺ እዮም። ካብ ዶርትሙንድ ብ58 ሚልዮን ፓውንድ ዝተዓደገ ፑሉሲክ ሓደ ካብቶም ቶማስ ቱሸል ናብ ዛጋንታ ካብ ዝመጽእ ቦታ ሒዞም ኣብ ምጽዋት ተጸጊሞም ዘለዉ እዩ። ብፍላይ ከዓ ኣብ ዝዓመተ ውድድር ኣሜሪካ ኣብ መጻሪ ግጥም ዋንጫ ዓለም ዓርቢ ኣንጻር ኤልሳልቫዶር ኣብ እተካይዶ ግጥም ምስታፍ ምስተ ሃገራዊት ጋንታ ተጠርኒፉ ዘሎ ኣጥቃዓይ ምስ ኤንቢሲ ስፖርት ኣብ ዘካየዱ ቃለ መጠይቕ ርዱእ ነገር እዩ። ኣብዚ ዓመት ኣታውን ወፃእን ብቕዓት የርኢ ከም ዘለኹም፣ እቲ ክህልዎ ዝደልዮ ደረጃ ዘይምዃኑ ርዱእ እዩ፣ ክዕርዮ ድማ ይሰርሕ ኣለኹ ኢሎም ቀጺሉ። ናብ ሃገራዊት ጋንታ ክመጽእ እንከለኹ ኩሉ ግዜ ዝቐርበለይ ሕቶታት ኣብ ቸልሲ ከመይ ኣለኻ፣ ስለምንታይ እዚ፣ ስለምንታይ ከምኡ ዝብሉ ዝደጋገሙ ሕቶታት እዮም። ኣእምራዊ ሓይለይ ከምቲ ዝደልዮ ዘይክህሉ ይኽእል እዩ። ናብ ሃገራዊት ጋንታ ዝመጸሉ ግን ኩሉ ግዜ እንጆይ ስለ ዝገብሮ ዝጸልወኒ ይኮነን። ከቢድ እዩ፣ ምኽንያቱ ኩሉ ግዜ ኣብቲ ዝመርጾ ቦታ ኣይኮንኩን ዝጻወት ዘለኹም። ይኹን እምበር በቲ ሓደ መልክዑ ኣብ ኩሉ ቦታታት ናይ ምጽዋት ዓቕሚ ኣብ ምምዕባል እውን ተራ ዘለዎ ይክብል። ድሕሪ እቲ ሉካኮ ኣብ ሚድያታት ቀሪቡ ሕጉስ ከም ዘየለ ብጋህዲ ዝደርግሖ ወዲ 23 ዓመት ፑሉሲክ እውን ኣፍ ኩሳ ቢሉ ህልው ኩነታቱ ኣነጺሩሎም። ኣብ ዝሓለፈ መደብና ቶማስ ቱሸል ኣብ ቅድሚት ንዝርከቡ ኩሎም ኣጥቃዕቱ ሙዶም ክጠፍኦም ብምግባር እዩ ቸልሲ ከምቲ ክትኮኖ ዝግባኣ ዘይኮነ ዘላ ዝብል ዝርዝር ትሕዝቶ ኣቕሪብና ምንባርና ዝፍለጥ እዮም። ማንቸስተር ዩናይትድ ብህልው ጉዕዞን ስልጠናን ራልፍ ራንግኒክ ስለ ዝተመሰጠ ድመፅእ ክራማት ዝትክኦ ሰልጣኒ ንምምዛዝ ከተካይዶ ዝፀንሐ ድልያ ኣሁን ዚፋቶ ከም ዘላ ዘሳን ገሊጻ። ካብ 8 ፀወታት ፕሪምየር ሊግ 5 ተዓዊቱ ሓንሳብ ጥራይ ዝተሰዕረ ራንግኒክ ናይ ኤፍኤ ካብ ፀወታ ሰጊሩ ኣንጻር ሚድስብሮ ግጥም ይጽበየሎ። ሓለፍቲ ማንቸስተር ዩናይትድ እንተዳ ራንግኒክ ግዜ ተዋሂቡ ሓያል ጋንታ ክሰርሕ ይኽእል እዩ ዝብል እምነት ኣሕዲሮም ከም ዘለውን ስለዚ ድማ ንፖቾቲኒዮ ካብ ፒኤስጂ፣ ተንሃገን ካብ ኣያክስ ካልእን ዝብል ሕቶታት ንግዜኡ ኣወንዚፎም ኣለው ተባሂሎም። ወዲ 63 ዓመት ራንግኒክ እንተዳ ዝተዋህቦ ሓላፍነት ምስ ላዕለዎት 4 ጋንታት ምውዳእ ኣውሒስዎ፣ ብፍላይ ዝመርፆም ተፃወቲ ተዓዲጉሉን መሳርዑ ተሓዲሱን ዝመፅእ ዓመት ክመርሓ ዕድል ክዋህቦ እቲ ዝለዓለ ተኽእሎውን ትብል ጋዜጣ ዘሳን። ራልፍ ራንግኒክ ካብ ዝመፅእ ብቐንዱ ዝተመሓየሸ መስመር እንተዳ ኣሎ ምክልኻል እዩም። ካብቲ ብዙሕ ሸወታ ዝምዝገቦ ዝነበረ ተገላጊሉ ኣብ ጠቕላላ 10 ግጥማት ኣብ 4 ሸወቶ ከይተመዝገበ ክወፅእ እንከሎ፣ ብፍላይ ኣብ ዝሓለፈ 5 ፀወታት ኣብ ሓንቲ ግጥም ጥራይ ሸወቶ ተመዝጊቦም ናብ 4ይ ደረጃ ክትምለስ ዝሓገዛ ድማ እዚ ምዃኑ ይእመን። ወላ እኳ እዚ ውሳኔ ውድእ ተዘይተባህለ ኣብ ሕማቅ ግዜ ተረኪብዋ ብዘለዎ ዝጭበጥ ለውጢ እናርኣየ እንተዳ ቀጺሉ ድሮ ኣሚኖም ዝበሃሉ ዘለዉ ሓለፍታ ብዘይወዓል ሕደር ቀዋማ ኣሰልጣን ክመዝዎ እቲ ዝዓበየ ተኽእሎ ብመሰረዛ ማዕከን ዜና ስፊራቶ ዘላ። ኣሰልጣኒ ባርሴሎና ዣቪ ሄርናንደዝ ወኪል ፈረንሳዊ ኣጥቃዒ ዛ ክለብ ዑስማን ደንበለ ሲሶኮን ብሰሉስ ርክብ ኣካይዶም። ዣቪ ንሲሶኮ ጋሃድ ገይሩ ዝነገሮ ደንበለ እንተደ ኣብ ባርሴሎና ጸኒሑ ኩዕሶ ኣይክጻወትን ይዝብል እዮም። ነዚ መፍትሒ ተሳኢንዎ ዘሎ ጉዳይ ባርሴሎና ብኸመይ ትጥምቶ ዣቪ ብጋህዲ ከይሓብአን ንሲሶኮ ክነግረን ከሎ ኣብ ክለብና ክጸንሕን ኣበርክቶ ክህልዎን ድላይና ነይሮም። ነቲ ዘቕረብናሉ ኮንትራት ኣይተቐበሎን፣ ንሕና ድማ ነቲ ናቱ ጠለብ ኣይተቐበልናዮን። ስለዚ ቅድሚ ሶኒ 31 ጥሪ መስርሕ ምስጋር ተጻወቲ ምዕፃው እንተወፂኡ ንዕኡ ንዓናን እቲ ዝበለፀ ውሳኒ እዩ ከም ዝበሎ ተገሊጾም። ወኪል ደንበለ ሲሴኮ ድማ እንተዘይፈሪሙ ስለምንታይ ዘይፃወት ዝብል ሕቶ ምስ ኣቕረበሉ ዣቪ ኣብ ዝርዝር ከይኣተወ ህልው ቁጠባዊ ኣካይዳታ ክለብ ስለ ዘይፈቕዶ ክፃወት ከም ዘይኮነ ደጊሞ ኣብርሂሎም። ወላ እኳ ዣቪ ነዚ ብድሩቕ የብርሃሉ ርክቦም ግን ስምምዕ ዝመልኦን ገላፅን ምንባሩ ተጠቒሶም። ዣቪ በዛ ኣጋጣሚ እውን ደንበለ ኣብ ከምዚ ዓይነት ዘይርጉእ ኩነታት እናሃለወ ኣብ ልምምድ ዓቲቡ ምስርሑ ከም ዘመስግኖ ንወኪሉ ገሊጹሎም። ሲሶኮ ካብዚ ርክብ ድሕሪ ምውፁእ መጻኢ እዚ ወዲ 24 ዓመታት ከዓይ ቅድሚ ሶኒ ኣብ ሓደ ምዕራፍ ንምብጻሕ ከቢድ ስራሕ ከም ዝጽበዮ ተገንዚቡ ካብ ምዕርፎ ነፈርቲ ባርሴሎና እናነቐለን ከሎ ካብ ዳይሬክተር ፒኤስጂ ሌናርዶ ደወል ከም ዝመጾ መደበር ቴሌቭዥን ኤልችሪንጊቶ ንሞባይሉ ዙም ጌራ ብምቕራብ ኣብ ስክሪን ደወል ናይ ሌናርዶ ምንባሩ ኣረጋጊጻ።
ዳይሬክተር ኩዕሶ እግሪ ባርሴሎና ማቴዎ አልማኒ ድሕርቲ ደንበለ ካብ ግጥም ኮፓ ዴሬ አንጻር አትሌቲክ ቢልባኦ ካብ ጋንቶም ዝተኣልየሉ ኣብ ዝሃቦ መግለፂ ንሕና መርገፂና ግልፂ ጌርና ኢና ንቕይሮ ነገር እውን የለን ክብል ሕጂ እውን ነዚ ፈረንሳዊ ኣጥቃዓይ ጋንታ ረኺቡ ካብ ክለቦም ክወፅእ ደጊሙ ሓቢርዎ እዩ። ፕሬዚደንት ፊፋ ጃኒኒ ኢንፋንቲኖ ንዋንጫ ዓለም ኣብ ክልተ ዓመት ምግባር ንዋሕዚ ኣፍሪቃውያን ስደተኛታት ናብ ኤውሮጳ ሞት ኣብ ማእከላይ ባሕርን ክቕንሶ ይኽእል እዩ ክብል ኣገራሚ ሓሳብ ኣቕሪቦም። እቲ ብኣሰልጣኒ ኣርሰናል ዝነበረ ኣርሰን ቬንገር ተነዲፉ ገና ዘይጸደቐን ንምእማን ብዝተፈላለየ ሸነኹ ጽዑቕ ጎዝጓዝ ዝካየደሉ ዘሎን ሕጂ ድማ ኣብ ዋሕዚ ኣፍሪቃውያን ስደተኛታት ምዕጋት ተርኡ ክጻወት ይኽእል እዩ ዝብል ሓሳቡን ቀሪቡሎም። ንኣፍሪቃውያን ተስፋ ክንህቦም ኣለና፣ ነዚ ምስ ንገብር ንማእከላይ ባሕሪ ሰንጢቆም ንዝሓሸ ህይወት ብዝብል ምክንያት ዝገብርዎ ሓደገኛ ጉዕዞን ህይወቶም ዝቐዝፍን ከቃልል ይኽእል ኢሉ ጃኒኒ ኢንፋንቲኖ። ዕድላት ክንፈጥረሎም እምበር ተጸበይቲ ሓገዛት ክንገብሮም ኣይግባአናን እዩ። ብተደጋጋሚ ተሳተፍቲ ብምግባር ትስፍዋት ክንገብሮም ይከኣል እዩ ክብል እውን ይውስኽ። ነዚ ሓሳባብቲ 47 ሃገራውያን ፌደሬሽናት ኩዕሶ እግሪ ኤውሮጳ ዝተጋብኦ እዩ ኣቕሪቦም። ይኹን ግን ዋንጫ ዓለም ኣብ ነፍሲ ወከፍ ክልተ ዓመት ምክያድ ኣብ ኤውሮጳ ንዘሎ ንጥፈታት ኩዕሶ እግሪ ኣዕናዊ ብዝብል መደምደምታ ምውድኡ ይግለጽ። እንተዳ ፊፋ ነዚ ኣጽዲቕዎ ሃገራት ኤውሮጳ ክሳብ ናይ ምእዳም ስጉምቲ ክወስዳ ከም ዝኽእላ ይግለጽ እዩ። ፊፋ ነቲ ኣብ መላእ ዓለም ዝስራሐሉ ዘሎ ካላንደር ጾታ ኩዕሶ እግሪ ናይ ምኽላስ መደብ ከም ዘለዎ እዩ ዝግለጽ። ካብ ሓፀርቲ ዜናታት መስርሕ ምስጋር ተፃወቲ ባርሴሎና ነቲ ቶተንሃም ካብ ወልቭስ ከተፈርሞ ትሰርሓሉ ዘላ ኣዳማ ትራውረ መተካእታ ዑስማን ደንበለ ክኾና መዲባ ከም ዘላ ተገሊጾም። ፍርያት ኣካዳሚ ለማስያ ዝኾነ ትራውረ ብቶተንሃም ብ15 ሚልዮን ፓውንድ ንምዕዳጉ ተፈቲኑ ክሰልጥ ኣይከኣለን። ልዕሊ ኢሉ ክጥቀስ ከም ፀንሐ ንደንበለ ደፊኣ ክተውፅኦ ትፅዕር ዘላ ባርሴሎና እንተደ ኣፋንያቶ ተካይኡ ትራውረ ክኸውን መደብ ሒዛቶ ዘላ እዩ። ዲጎ ሲሞነ ካብ ሻምፒዮን ላሊጋ ሎም ዓመት ምስ ላዕለዎት 4 ጋንታት ንምውዳእ ተጠራጥር ጋንታ ኮይናቶ ንዘላ ኣትሌቲኮ ማድሪድ ምሕያል ንዴንማርካዊ ተኸላኸላይ ዳንኤል ዋስ ካብ ቫለንሲያ ብ2.7 ሚልዮን ኤሮ ክዕድጎ ከም ዝተስማምዐ ተገሊጾም። ቫለንሲያ ዝመፅእ ክረማት ኮንትራቱ ንዘብቅዕ ዝተኸላኸላይ ብጥራዩ ንኸይትኸስሮ እያ ሕጂ ሸይጣቶም። መተካታቲ ናብ ኒውካስል ዝተሰጋገረ ኪራን ትሪፐር ብምዃን ድማ ኣብ የማናይ መኣዝን ክጻወት እዩም። ምስ ባየር ሙኒክ ብሓድሽ ኮንትራት ክሰማማዕ ዘይከኣለ ተኸላኸላይ ኒኮላስ ሱለ ምስ ባርሴሎና ናይ ምፅምባር ተኽእሎ ከም ዘለዎ ተገሊጾም። ወዲ 26 ዓመት ሱለ ኮንትራቱ ዝመፅእ ክራማት ኣብዛ ንዓስራይ ግዜ ኣብ ተኸታታሊ ሻምፒዮን ቡንደስሊጋ ክትከውን ትመጣጠር ዘላ ክለብ ዘብቅዕ ስለ ዝኾነ ባየር ሙኒክ ክሳብ ሶኒ ክፉት ኮይኑ ኣብ ፀንሕ መስርሕ ምስጋር ተፃወቲ ንከተፋንዎ መወግዓዊ ፃውዒ ትፅብየሉ ከም ዘላ ፋብሪዞ ሮማኖ ጠቒሶም። ፈረንሳዊት ክለብ ቦርዶ ነቲ ኣብ ባርሴሎና ምስ ምምጻእ ዣቪ ቦታ ተሳኢንዎ ዘሎ ተኸላኸላይ ኦስካር ሚንጉዛ ክሳብ ዝመጽእ ክረማት ክትልቀሖ ሕቶ ኣቕሪባ መልሲ ትጽበላ። ኣስቶን ቪላ ምስ ጁቬንቱስ ንዕድጊ ሮድሪጎ ቤንታንኩራ ምልኪታ ተካይዶ ዘላ ዝርርባት ኣብ ጫፍ ምዝዛም ኣብፂሓቶ ከም ዘላ ጋዜጣ ዴለ ስፖርት ገሊጻ። ንዱሳን ቫሊሆቪክ ትዕድግ ዘላ ጁቬንቱስ ተኸፍሎም ሃያ ተፃወቲ ክትቅኒ ስለ ትግደድ ንፃውዒት ኣስቶን ቪላ ብፍሱህ ገጽ ተቐቢላ ተካውኖም ህላዋይ ዝንገር። ኣትሌቲኮ ማድሪድ ነቲ ኣርሰናል መተካእታ ኦቦምያንግ ሓፂያቶ ድፀንሐት እንግሊዛዊ ኣጥቃዒ ኤቨርተን ዶሚኒክ ካልቨርት ለዊን ዓይናው ዲቓትሉ ከም ዘላ ተገሊጾም። ዲጎ ሲሞነ ኣብ ቅድሚት ከም ስዋረዝ፣ ግሬዝማን፣ ፌሊክስ ኩንሃን ለማርን እኳ እንተለውዎ ገና መስመር ምጥቁዑ ምሕዳስ ቀዳምነት ገይሩ ይስርሓሉ ከም ዘሎ ይግለጽ። ካልቨርት ለዊን ኣብዚ ዓመት ብተደራረብ ማህረምቲ ከምቲ ዝድለ ክዋሳ ኣይተረኣየን። ዓሚ ግን ካብ ዝበለፁ ኣጥቃዕቲ መድረኽ ፕሪምየር ሊግ ክኸውን ድሕሪ ምኽኣሉ ንመጀመርያ ግዜ ብሃገራዊት ጋንታ እንግሊዝ ተመሪፁ ናብ ዓብዪ ውድድር ዋንጫ ኤውሮጳ ክውሰድ ምኽኣሉ ይዝከር።
ፀውፀዋያዊ ጉዕዞ ተወሲዱ ዘሎ ናይ ኢኳቶሪያል ጊኒ ኣብ ዋንጫ ኣፍሪቃ 2021 ቀፂሉ ካብ ትፅቢት ወፃኢ ንማሊ ብፍፁም ቅላዕ 6-1 ረቲዓ ናብ ርብዒ ፍጻሜ ሰጊራ። ማሊ 58 ሚታዊት ሚዛን ፀወታ ሒዛ ኣብ ተስዓዲ ክትዓፅዎ ዘኽእላ 14 ፍትነታት ንሸጡ ተካይዳ ንምክልኻልን ሓላ ውርዳት ኢኳቶሪያል ጊኒ ክትሰግራ ይከኣለትን 120 ፀወታ ብዘይሸጡ ተዛዚሞም። ተፃወቲ ኢኳቶሪያል ጊኒ ኣብ ዝግጥም 31 ጊዜ ፋውል ብምግባር ልዳቶም ከይድፈር ከቢድ ዋጋ ከፍ ኢሎም እዮም ናብ ፍጹም ቅላዓት እዮም። ኣብ 5 ግቡእ ቅላዓት ከክልተ ስሒተን 3 መዝጊበን በብሓደ እናወስኻ 8 ቅላዓት ምስ በፅሓ ታሪክ ኣብ ምስራሕ ዝርከብ ሓላዊ ልዳት ኢኳቶሪያል ጊኒ ኦኖ ንሻም ነይቲ ቅላዕ ፋለያ ሳኮ ስለ ዝዓገተ ተፃወታ ካኣምንዎ ዘፀገሞም ዓወት ብምምዝጋብ ናብ ርብዒ ፍጻሜ ሰጊሮምን ኣንጻር ሳድዮማንን ሴኔጋልን ድማ ፀወታ ክፅበዮም እዮም። ወዲ 20 ዓመትን ተመክሮ ዘይብሉን ሓላዊ ልዳት ኢኳቶሪያል ጊኒ ኦኖ ክልተ ቅላዓት ብኢዱ ምዕጋቱ እቲ ኣርእስቲ ዝኾነ ተፃዋታይ ዝሃገራዊት ጋንታ እዩ። ኣብ መሳልል ፊፋ ማሊ ንኢኳቶሪያል ጊኒ ብ61 ደረጃታት ትበልፃ ክነሳያ ምስ ብሉ ፀወታኣ በዛ ካብ ንኣሽቱ ሃገራውያን ጋንታት እዚ ውድድር ተወሲዳ ዘላ ዝወፀት። ኢኳቶሪያል ጊኒ ኣብ ምድባ ብኣይቨሪኮስት ሓደ ባዶ ጥራይ ተሳዒራ ንተዓዋቲት ዋንጫ ኣፍሪቃ 2019 ኣልጀርያ ሓደ ባዶ ስዒራ ንሰራልዮን ድማ ሓደ ባዶ ኣዳጊማ ንኣይቨሪኮስት ተኸቲላ እያ ናብ ዙር 16 ሓሊፋ ነይራ። ኣብ መወዳእታ ተወሳኺ ዜና ስታፍ ምስልጣን ክለብ ሮማ ንሆዜ ሞሪኖ ዘይተፀበዮ ናይ 59 በዓል ልደቱ ሻምፓንን ቶርታን ብምቕራብ ኣብ መቐየር ክዳን ነዊሕ ዕድመ ንሞሪኖ ዘሚሮም ሎ። ናይ ቅድሚ ዓላሚ ፖርቶ፣ ቸልሲ፣ ኢንተር ሚላን፣ ሪያል ማድሪድ፣ ማንቸስተር ዩናይትድን ቶተንሃም ሆዜ ሞሪኖ ናይ ሮማ ስርሑ ብከቢድ ፀውጢ ድሕሪ ምጅማር ኣብ ዝሓለፈ ክልተ ፀወታት ተዓዊቱ ብመጠኑ ወጥሩ ኣራጊፍ እዩ ናብ ምበል 59 ዓመቱ ኣትዩ። በዚ ዝተገብረሉ ፅምብል ምስ ስታፉን ተፃወትን ብሓጎስ ክጫርቕ ዝተረኣየ ሞሪኖ ንፅምብል ዝኸውን ግዜ ኣይነበሮን። እዛ ክለብ ምስ ላዕለዎት 4 ጋንታት ክትውድእ ንዘሰከመቶ ሓላፍነት ኣብ ሻርሻይ ተርታ ኮይኑ ይጥምቶ ስለ ዘሎ በዚ መንፈስ ናብ ዓወት ንመርሽ ኢልዎም። ንመበል 59 ዓመት ሞሪኖ መልኪተን ዝተፈላለየ መርበባት ሓበሬታን ገጻት ስፖርታዊ ውድድራትን ነዚ ታሪኻዊ ኣሰልጣኒ ርሑስ በዓል ልደት ብምምናይ ንስእልታቱ ብምስናይ ከቕርባ ተራእየን። ክቡራት ተኸታተልትና ትሕዝቶ ዕለታዊ ዜና ስፖርት ኣብ ዝንፍፅም ኣብ ቀጻሊ ይራኽበና ሰሰናይ እዩ።